ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 8 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ፍልም። ቀረብ እኹልን ውሑስን ደም ትካላት ጥዕና ካብ ወለንታውያን ለገስቲ ንኽማላእ ይስራሕ ኣሎ። ሕርሻዊ መጎሳገሲ ጽሑፋትን መምርሒታትን ውጽኢታዊ ስለ ዝኾነ ክድፋኣሉ ጻውዒት ቀሪቡ። ኣብ ንኡስ ዞባ ሃበሮ ምጥርናፍ ዓድታት ብዝለዓለ ክድፋኣሉ ከም ዝግባእ ተገሊጹ። መራሕቲ ሩስያን ኢራንን ኣብ ትግባረ ኣቐዲሞም ዝተኸተምዎ ኩሉ መዳያዊ ስምምዓት ዘትዮም። ህዝባዊት ሪፐብሊክ ቻይናን ኤውሮጳዊ ሕብረትን ቁጠባዊ ዝምድንኦም ንምምዕባል ተዘራሪቦም። ቱርክን ግሪኽን ሓርፊፉ ዝጸንሐ ዲፕሎማስያዊ ዝምድነአን ንምምሕያሽ ክሰርሓ ተሰማሚዐን። ኣብ 2013 ዝተመስረተ ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ቀረብ እኹልን ውሑስን ደም ትካላት ጥዕና ብወለንታውያን ለገስቲ ከም ዝማላእ ንምግባር ምስ ዝተፈላለያ ኣካላት መንግስትን ግንባርን ብምትሕብባር ይሰርሕ ኣሎ። ኣብዚ መዳይ እዚ ዘተኮረ ኣኼባ ትማሊ 7 ታሕሳስ ኣብ ኣስመራ ተኻይዱ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ኣርሴማ ኣስመሮም። ቀረብ እኹልን ውሑስን ደም ሙሉእ ብሙሉእ ካብ ወለንታውያን ለገስቲ ንኽረጋገጽ ምስ ናይ ስራሕ መሻርኽቱ ብምውህሃድ ይሰርሕ ከም ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣብ ኣስመራ ኣብ ዘካየዶ ኣኼባ ገሊጹ። ኣብቲ ተራን ኣበርክቶን መሻርኽቲ ዝተገምገመሉ ርክብ፣ ወከልቲ መሻርኽቲ ማለት ሚኒስትርታትን ካልኦት ኣካላት መንግስትን፣ ህዝባዊ ግንባር ንዲሞክራስን ፍትሕን፣ ሃገራውያን ማሕበራትን ውዳቤታትን፣ ምምሕዳራት፣ ከምኡውን ማሕበር ወነንቲ ታክሲ ዞባ ማእከልን ካልኦትን ጸብጻብ ምስ ልግሲ ደም ዝተተሓሓዘ ንጥፈታቶም ኣቕሪቦም። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተን ክኢላ ህዝባዊ ጥዕና ዶክተር ምስማይ ገብረሂወትን ብወገኖም ንኣገዳስነት ልግሲ ደም፣ ሓፈሻዊ ታሪኻዊ ድሕረ ባይታ ልግሲ ደም ኣብ ኤርትራ፣ ወለንታዊ ልግሲ ደም ብመንጽር ሸቶታት ዘላቒ ልምዓትን ሃገራዊ ፖሊሲ ጥዕናን ኣብ ዝብሉ ኣርእስትታት መብርሂ ሂቦም። ተሳተፍቲ ድማ ትግባረ መደባት ብጽፉፍ ክሰላሰል፣ ንቕሓት ዘበርኽ ዘየባትኽ ጎስጓሳት ክሕይል፣ ሕጽረት መሳለጥያታት ከከም ቀዳምነቱ መፍትሒ ክናደየሉ፣ ከምኡውን ውርጽጹነት ጸብጻባት ብግቡእ ክስርሓሉ ተላብዮም። ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ወይዘሮ ኣለም በርሀ ንኤሪና ኣብ ዝሃበቶ ሓበሬታ፣ 64 መሻርኽቲ ትካላት ኣብ ትሕቲ ማሕበር ተወዲበን ቀረብ እኹልን ውሑስን ደም ንምርግጋጽ ይነጥፋ ከም ዘለዋ ብምግላጽ፣ ማሕበር ምስ ውሁብ ብድሆታቱ ኣተባባዒ ስራሕ ይዓምም ከም ዘሎ ኣገንዚባ። እዚ ማሕበር ዳርጋ 64 ተወደባ ትካላት ኣለውኦ። እዚኦም ብስሩዕ ኣብ 3 ወርሒ፣ ኣብ 4 ወርሒ፣ ከምኡ እውን ንኡሳን ዞባታት ከይተርፈ ብተጠርኒፎም እዮም። ኣብ ናይ 8 መጋቢት ከኣ እዋን ከኣኒ፣ ብምኽንያት 8 መጋቢት ከኣኒ ዝወሃብ ከኣ ብኻልእ ብላዕሊ ከኣ ኣለና ማለት እዩ። ስለዚ እቲ ውደባ ዳርጋ ኣብዚ ጠጠው ድብል ደይኮነስ፣ ንሕና ስጋዕ 100 ዘሎ ክበጽሕ እዩ እቲ ንሕና ዕላማና። ኣብ 2022 ልዕሊ 14,500 ከረጢት ደም ካብ ወለንታውያን ለገስቲ ከም እተኣከበ፣ እዚ ድማ ኣስታት 80 ሚእታዊ ጠለብ ትካላት ጥዕና ዘማልአ ምንባሩ ዝጠቐሰት ወይዘሮ ኣለም፣ ክሳብ ምዝዛም 2023 ናብ ልዕሊ 15,000 ከረጢት ክብ ንምባሉን ክሳብ 100 ሚእታዊት ንምድያቡን ይስራሕ ከም ዘሎ ኣረዲኣ። ንሕና 100 ክበጽሓ ክንጽዕር ኢና። ኣብ መወዳእታ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። መረዳእታ ሕብረተሰብ ኣብ ዘመናዊ ሕርሻን ኣገባባት መኻዕበቲ እቶትን ንምዕባይ ዘዳለዎ መጎሳጎሲ ጽሑፋትን መምርሒታትን ሓረስቶት ብዝርድእዎን ዝመልክዎን ቋንቋታት ከም ዝዳሎ ምግባር ኣብ ኣድማዕነት ትግባረ መደባት ልዑል ኣስተዋጽኦ ስለ ዘለዎ ክድፋኣሉ ከም ዝግባእ ተገሊጹ። ክኢላ ምዕቃብ ሓመድን ማይን ኣብ ንኡስ ዞባ ባረንቱ ኢንጂነር ኣዘኪያ ኣልፊዮ ኣብ ዝሃቦ ሓበሬታ፣ ኣቐዲሙ ዝዳሎ ዝነበረ መጎሳጎሲ ጽሑፋት ናይ ቋንቋ ድሩትነት ስለ ዝጸንሖ፣ ሓረስቶት ንኣገባባትን ረብሓን ናይቶም መደባት ብዝግባእ ካብ ዘይምርዳእ ኣብ ትግባረ ዝወጽእ መደባት ዕንቅፋት ከጋጥም ምጽንሑ ብምጥቃስ፣ ነቲ ሽግር ንምቅላል ሓረስቶት ብዝመልክዎ ቋንቋ ንምትርጓሙን ንምዝርግሑን ተበግሶ ተወሲዱ ከም ዘሎ ኣፍሊጡ። ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን ነቲ ኢንጂነር ኣዘኪያ ዝወሰዶ ተበግሶ ከም ኣብነት ብምጥቃስ፣ ሓረስቶት ብዝርድኦ ቋንቋ ዝዳሎ ጽሑፋት ኣብ መንጎ ሞያውያን ሕርሻን ሓረስቶትን ዘሎ ርክብ ዘሐይልን ትግባረ መደባት ዘደንፍዕን ከም ዝኾነ ብምጥቃስ፣ ተመሳሳሊ ተበግሶታት ኣብ ምውሳድን ትሕዝቶ ናይቲ ተዳልዩ ዘሎ መጎሳጎሲ ጽሑፍ ኣብ ምህብታምን ተራ ሞያውያን ሕርሻን ወከልቲ ሓረስቶትን ክዓዝዝ ኣተሓሳሲቡ። ሓላፊ ጨንፈር ምዕቃብ ሓመድን ማይን ልምዓት መስኖን ኣቶ ዳንኤል ፍረዝጊ ድማ፣ እቲ ብቋንቋ ኩናማ ተተርጒሙ ተዳልዩ ዘሎ ጽሑፍ ነቶም ሃብቲ ገረብ ናይ ምዕቃብ ባህሊ ዘለዎም ሓረስቶት ብዝቐለለ ኣገባብ ዘረድእን ንንጥፈታት ፍወሳ ማይ ኩዖታት ድርኺት ዝፈጥርን ኣብነታዊ ተበግሶ ምዃኑ ክሰዓብ ተላብዩ። ኣብ እዋን ህጻንነት ዝኽሰቱ ሕማማትን ስንክልናን ንምግታእ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ኣብ መደባት ክታበት ዕቱባት ክኾኑ ጻውዒት ቀሪቡ። ኣብ ጨንፈር ጥዕና ዞባ ማእከል ኣወሃሃዲ መደባት ክታበት ኣቶ ገብሩ ሕሩይ ንኤሪና ኣብ ዝሃቦ ሓበሬታ፣ ምስፋሕ ሸፈነ ክታበት ኣብ ትሕቲ 1 ዓመት ህጻናትን ኣብ ዕድመ ወሊድ ዝርከባ ደቂ ኣንስትዮን ጠንቂ ሕማማትን ስንክልናን ንምግታእ ወሳኒ ስለ ዝኾነ፣ ኣፍልጦ ኣዴታት ክብርኽ ኣተሓሳሲቡ። ንዝርግሐ ኣገልግሎት ክታበት ዝህባ ትካላት ጥዕና ኣመልኪቱ ድማ ኣቶ ገብሩ፣ ብደረጃ ዞባ ሰለስተ ኮማዊ ሆስፒታል፣ ሽዱሽተ ማእከላት ጥዕናን 26 መደበራት ጥዕናን ብድምር 35 ትካላት፣ ከምኡውን ክልተ ተደረብቲ ነቑጣታት ከም ዘለዋ ብምንጻር፣ ጎኒ ጎኑ እናተንቀሳቐስካ ዝሽፈን ከባቢታት ከም ዘሎ ኣብሪሁ። ብመሰረት በብእዋኑ ዝተኻየደ መጽናዕትታት፣ ኣብ 2010 ኣስታት 93.1 ሚእታዊት ዝነበረ ሸፈነ ምሉእ ክታበት ዝወስዱ ህጻናት፣ ኣብ 2017 ናብ 98.2 ሚእታዊት ክብ ከም ዝበለ፣ ኣብ 2021 ድማ 99.6 ሚእታዊት ከም ዝበጽሐ ብምግላጽ፣ 100 ሚእታዊት ንምብጽሑ ብዕቱብ ይስራሕ ከም ዘሎ ኣነጺሩ። ኣቶ ገብሩ ኣስዒቡ፣ ካብ 29 ግንቦት ክሳብ 2 ሰነ 2023 ብደረጃ ዞባ ካብ 9 ክሳብ 14 ንዝዕድሚኤን ኣዋልድ ዝተዋህበ ካልኣይ ወፍሪ ክታበት ጸረ መንሽሮ ክሳድ ማህጸን ሸፈንኡ 99.6 ሚእታዊት ከም ዝነበረ ብምሕባር፣ ነቲ ስራሕ ክውን ንምግባር ንዝተሓባበሩ ናይ ስራሕ መሻርኽቲ ሞጊሱ። ኣብ መወዳእታ ድማ፣ ካርድ ክታበት ቀንዲ መለለዪ መንነት ናይቲ ህጻን ስለ ዝኾነ፣ ኣብ ኣተሓሕዝኡ ጽፈትን ዕቱብነትን ክህሉ ኣተሓሳሲቡ። ምጥርናፍ ዓድታትን ቁሸታትን መሰረት ኩሉ መዳያዊ ምዕባለ ስለ ዝኾነ፣ ብዝለዓለ ክድፍኣሉ ኣብ ዓሪታይ ኣብ ዝተኻየደ ርክብ ህዝብን ምምሕዳርን መዘኻኸሪ ቀሪቡ። ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገብረ መስቀል ኣብ ዘስምዖ ቃል፣ ምዕባለ ህዝብን ኣከባብን ብጥርናፈ ስለ ዝረጋገጽ፣ ነበርቲ ንዝወጸ መደብ ብንቕሓት ከተግብርዎ ኣተሓሳሲቡ። ሎሚ ዓመት 5241 ማለት 48 ሚእታዊት ደቂ ኣንስትዮ ዝርከብኦም 10,971 ተምሃሮ ኣብ መኣዲ ትምህርቲ ይሳተፉ ከም ዘለዉ፣ እዚ ዝምስገን ተሳታፍነት ክሳብ ካልኣይ ደረጃን ልዕሊኡን ንክቕጽል ድማ ተራ ወለዲ፣ ምምሕዳራት ከባብን ሃገራውያን ማሕበራትን ክዓዝዝ ከም ዝግባእ ድማ ተገሊጹ። ብዘይካዚ ኣብ ምእካብ ግብሪ ኣባይትን መሬትን ዘተባብዕ ስራሕ ከም እተዓመ፣ ዲጋ ሃበሮ ጸሊም ኣገልግሎት ክትህብ ከም ዝጀመረት፣ መእለዪ ውሕጅ ፕሮጀክት ፊዛን ናውቲ ጸሓያዊ ጸዓት ሃበሮ ጸሊምን ከም እተጸገነ፣ ንምምሕዳራት ከባቢ ፍልፍለ፣ ገለት፣ ቀርዖበልን ዓሪታይን ብጸሓያዊ ጸዓት ዝሰርሕ ናይ ጎደና መብራህቲ ከም እተዓደለ፣ ከምኡውን ስርዓት ማይ ምምሕዳር መዝረት ኣብ መስርሕ ጽገና ከም ዘሎ ተሓቢሩ። እዚ ከምዚ ኢሉ እንከሎ፣ ብወፈራታት ህዝቢ፣ ሰራዊትን ተምሃሮን ኣድማዒ ንጥፈታት ምስራሕን ምጽጋንን ዛላታትን ከትርታትን ከም እተሰላሰለ በሪሁ። ኣብ ዞባ ደቡባዊ ቀይሕ ባሕሪ ከቢድ ጥዕናውን ስነ ኣእምራውን ሳዕቤናት ዘለዎም ጎዳእቲ ልምድታት ንምውጋድ ዝሕግዝ ኣስተምህሮታት ተኻይዱ። ኣቦ ወንበር ኮሚቴ ምግታእ ጎዳእቲ ልምድታትን ምርግጋጽ መሰላት ቆልዑን ኣቶ ሕመድ ዓሊ ሲሮ ምስ ወከልቲ ሰራሕተኛታትን ተምሃሮን ኣብ ዝገበሮ ርክባት፣ መርዓ ትሕቲ ዕድመን ክሽቦን ኣብ ደቂ ኣንስትዮ ዘስዕቦ ዘሎ ምዕባለኣውን ጥዕናውን ብዝርዝር ኣብሪሁ። እዚ ሃሳይ ልምድታት መድመይቲ፣ ፊስቱላን ዕጉት ሕርስን ኣኸቲሉ ክሳብ ንሞት ከም ዘቃልዕ ምዃኑ ጠቒሱ ድማ፣ ንምግትኡ ንቑሕ ተሳትፎ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ወሳኒ ከም ዝኾነ በሪሁ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ኣፍዓበት እውን 1500 ሰባት ዝተሳተፍዎ ተመሳሳሊ ኣስተምህሮታት ተኻይዱ። ኣብቲ ብኮሚቴ ምግታእ ጎዳእቲ ልምድታትን ምርግጋጽ መሰላት ቆልዑን ዝተኻየደ ጎስጓስ፣ መሰላት ቆልዑን ደቂ ኣንስትዮን ንምሕላውን ጎዳእቲ ልምድታት ንምውጋድን ምብራኽ ንቕሓት ወሳኒ ስለ ዝኾነ፣ ውህደት ናይ ኩሎም ኣካላት ክዓዝዝ መዘኻኸሪ ቀሪቡ። ቀጺሉ ዝቐርብ ሃገራዊ ዜና እዩ። ንዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድም። መራሕቲ ሩስያን ኢራንን ትማሊ 7 ታሕሳስ ኣብ ትግባረ ኣቐዲሞም ዝኸተምዎ ኩሉ መዳያዊ ስምምዓት ዘትዮም። ፕሬዚደንታት ቭላዲሚር ፑቲንን ኢብራሂም ራኢሲን ኣብ ከተማ ሞስኮ ኣብ ዘካየድዎ ርክብ፣ ጽላታት ቁጠባ፣ ሕርሻን ጸጥታን ዝለዓለ ኣተኩሮ ተዋሂብዎ ነይሩ። ብዘይካዚ፣ ክልቲኦም መራሕቲ ሃገራቶም ኣብ ምምካት ግዳማዊ ምትእትታውን ሽበራን ክተሓጋገዛ ምዃነን እውን ኣፍሊጦም። ክልቲኤን ሃገራት በይናዊ ዘይሕጋዊ እገዳታት ንምምካት ዘኽእል ስምምዕ ኣብ ዝሓለፈ ሳልስቲ ብመገዲ ሚኒስተራት ጉዳያት ወጻኢኤን ከም ዝኸተማ ዝዝከር እዩ። መራሕቲ ሩስያን ኢራንን ነቲ እስራኤል ኣብ ልዕሊ ወሽመጥ ቓዛ ተካይዶ ዘላ ደብዳብ ብትሪ ብምኹናን፣ ማሕበረሰብ ዓለም ኣብ ልዕሊኣ ጸቕጢ ክገብር ኣብቲ ርክብ ጸዊዖም። ኩሉ መዳያዊ ዝምድናታት ሩስያን ኢራንን ብፍላይ ካብ ዝሓለፈ ቀረባ ዓመታት እወታዊ ገስጋስ የርኢ ከም ዘሎ ጸብጻባት የረድኡ። ፕሬዚደንት ቭላዲሚር ፑቲን ቅድሚ ምስ ፕሬዚደንት ኢብራሂም ራኢሲ ዘካየዶ ርክብ ኣብ ስዑድያን ኢማራትን ምብጻሕ ብምፍጻም ምስ መራሕቲ ናይተን ሃገራት ከም እተዘራረበ ይፍለጥ። ህዝባዊት ሪፐብሊክ ቻይናን ኤውሮጳዊ ሕብረትን ትማሊ 7 ታሕሳስ ቁጠባዊ ዝምድንኦም ንምምዕባል ኣብ ዘኽእል ጉዳያት ተዘራሪቦም። ፕሬዚደንት ሺ ጂንፒንግ ምስ ፕሬዚደንት ቤት ምኽሪ ኤውሮጳ ቻርለስ ሚሸልን ፕሬዚደንት ኮሚሽን ኤውሮጳ ኡርሳላ ቮንደር ላየንን ኣብ ከተማ ቤይጂንግ ኣብ ዘካየድዎ ርክብ፣ ፍልልያት ንምጽባብ ቀጻሊ ናይ ዘተ መድረኻት ክፍጠር ተረዳዲኦም። ክልቲኦም ወገናት ብተወሳኺ ሚዛኑ ዝሓለወ ንግዳዊ ምልውዋጥ ክቕጽልን ሕድሕዳዊ ምክብባር ክወሓስን ብሓባር ክሰርሑ ምዃኖም ኣፍሊጦም። ዞባውን ዓለማውን ጸጥታ ንምውሓስ ከም ዝተሓጋገዙ እውን መራሕቲ ህዝባዊት ሪፐብሊክ ቻይናን ኤውሮጳዊ ሕብረትን ኣብቲ ኣጋጣሚ ሓቢሮም። ብመሰረት ጸብጻባት ዝሓለፈ ዓመት ንግዳዊ ምልውዋጥ ክልቲኦም ወገናት ኣስታት 940 ቢልዮን ዶላር ከም ዝበጽሐ ተፈሊጡ። ኣብቲ ዓመት መጠን ንግዳዊ እታው ኤውሮጳዊ ሕብረት ካብ ህዝባዊት ሪፐብሊክ ቻይና ኣስታት 675 ቢልዮን ዶላር፣ መጠን ሰደድ ድማ ኣስታት 250 ቢልዮን ዶላር ምንባሩ ይግለጽ። ቱርክን ግሪኽን ሓርፊፉ ዝጸንሐ ዲፕሎማስያዊ ዝምድንአን ንምምሕያሽ ክሰርሓ ተሰማሚዐን። እቲ ስምምዕ ፕሬዚደንት ቱርኪ ጠይብ ኤርዶጋንን ቀዳማይ ሚኒስተር ግሪኽ ኪርያኮስ ሚትሶታኪስን ትማሊ 7 ታሕሳስ ኣብ ከተማ ኣቴንስ ኣብ ዘካየድዎ ርክብ እዩ ተበጺሑ። መራሕቲ ቱርክን ግሪኽን ሃገራቶም ዘየቃዱ ጉዳያት ብዘተ ንምፍታሕ ከም ዝሰርሑን ንግዳዊ ዝምድንአን ንምድንፋዕ ከም ዝነጥፉን ኣፍሊጦም ኣለዉ። ትግባረ እቲ ስምምዕ ንምቅልጣፍ ተወሳኺ ናይ ላዕለዎት ሰብ መዚ ርክብ ክካየዱ ምዃኑ እውን እቶም መራሕቲ ገሊጾም። ኣባላት ኔቶ ዝኾና ቱርክን ግሪኽን ብጉዳይ እቲ ኣብ ማእከላይ ባሕሪ ዘካይዶ ዕደና ማያዊ ጸጥታ፣ ጉዳይ ዘይሕጋውያን ስደተኛታትን ካልእን ተፈሓፊሐን ምህላወን ይፍለጥ። በዚ ጉዳይ ኣብ 1990ታት ናብ ወተሃደራዊ ረጽሚ ተቓሪበን ምንባረን ጸብጻባት ይጠቕሱ። ኣርሜንያን ኣዘርባጃንን ኣብ ቀረባ እዋን ኣብ መንጎአን ዘላቒ ስምምዕ ሰላም ክኽትመን እሱራት ክለዋወጣን ተስፋታት ከም ዘሎ ገሊጸን። ክልቲአን ሃገራት ዲፕሎማስያዊ ዝምድንአን ተመሓይሹ ንዓሰርተታት ዓመታት ኣብ መንጎአን ዝጸንሐ ምትፍናን ዘላቒ መፍትሒ ንኽረክብ ብዕቱብ ይሰርሓ ከም ዘለዋ እየን ኣፍሊጠን። ፕሬዚደንት ኣዘርባጃን ኢልሃም ኣሊየቭ ክሳብ ምዝዛም ናይዚ ዓመት እዚ ኣብ መንጎ ክልቲአን ሃገራት ስምምዕ ሰላም ክኽተም ከም ዝኽእል ኣብ ዝሓለፈ ቀረባ መዓልታት ኣሚቱ ምንባሩ ይዝከር። እቲ ስምምዕ ሰላም ኣብ ናይ ሶቭየት ሕብረት ነበር ዶባት ክልቲአን ሃገራት ዝተመርኮሰ ከም ዝኸውን እዩ ዝሕበር ዘሎ። ኣዘርባጃን ንዞባ ናጎርኖ ካራባኽ ድሕሪ ምቁጽጻራ ነበርቲ ናይቲ ዞባ ዝኾኑ ልዕሊ 120,000 ኣርሜንያውያን ናብ ሃገሮም ከም ዝገዓዙ ይግለጽ። ኣብ መንጎ ዘን ክልተ ሃገራት ዝብጻሕ ስምምዕ ሰላም ኣብ ምውሓስ ጸጥታን ምርግጋእን ናይቲ ዞባ ልዑል ኣገዳስነት ከም ዘለዎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ወሽመጥ ቓዛ ተፈጢሩ ዘሎ ሰብኣዊ ቅልውላው መግትኢ ንኽረክብ ባይቶ ጸጥታ ህጹጽ ምቁራጽ ተኹሲ ንኽትግበር ስጉምቲ ክወስድ ጸዊዑ። ሚስተር ጉተረሽ ነዚ ጻውዒት እዚ ዘቕረበ ዓንቀጽ 99 ካብ ቻርተር ናይቲ ውድብ ብምጥቃስ ህጹጽ ኣኼባ ባይቶ ጸጥታ ክካየድ ኣብ ዝጠለበሉ መልእኽቲ እዩ። ደብዳብ እስራኤል ኣብቲ ወሽመጥ ምስ ዝቕጽል ንኣህጉራዊ ሰላምን ጸጥታን ኣብ ሓደጋ ዘውድቕ ብምዃኑ ህጹጽ ኣኼባ ክካየድ ክጠለብ ከም ዘገደዶ ሓቢሩ። ብደብዳብ እስራኤል ልዕሊ 40 ሚእታዊት ቆልዑ ዝርከቦም ልዕሊ 16,000 ሰላማውያን ፍልስጤማውያን ከም እተቐትሉ ዓሰርታት ኣሽሓት ከም ዝቖሰሉ ከምኡውን ልዕሊ ፍርቂ ኣባይቲ ከም ዝዓነወ ዝጠቐሰ ዋና ጸሓፊ ሕቡራት ሃገራት፣ ኣህጉራዊ ማሕበረሰብ እቲ ግጭት ካብዚ ንላዕሊ ከይቅጽል ናይ ምክልኻል ሓላፍነት ከም ዘለዎ ኣገንዚቡ። ባይቶ ጸጥታ ህጹጽ ስጉምቲ ምስ ዘይወስድ፣ ሰብኣዊ ቅልውላው ተቐማጦ ወሽመጥ ቓዛ ናብ ብቐሊል ክሓዊ ዘይክእል ደረጃ ከይዓርግ ከም ዘስግእ ሚስተር ጉተረሽ ወሲኹ ኣረዲኡ። ጫድን ማውሪታንያን ንጥሩፍ እስላማዊ ምንቅስቓስ ኣብ ዞባ ሳሕል ንምድምሳስ ሃገራት ዞባ ምስ ፈረንሳ ብምትሕብባር ዝመስረቶ ሓባራዊ ዞባዊ ሓይሊ ጉጅለ ሓሙሽተ ንምፍራስ ስጉምቲ ክወስዳ ከም ዝጀመራ ብ7 ታሕሳስ ኣፍሊጠን። ኣባላት ናይቲ ዞባዊ ሓይሊ ዝነበራ ኒጀርን ቡርኪና ፋሶን ብ2 ታሕሳስ ከም ዝሰሓባ ዝጠቕሱ ጸብጻባት፣ ተሪፈን ዘለዋ ጫድን ማውሪታንያን ጥራይ ምዃነን ይሕብሩ። ማሊ ካብቲ ኣብ 2014 ዝተመስረተ ዞባዊ ሓይሊ ኣብ ወርሒ ግንቦት 2022 ምውጽኣ ዝዝከር እዩ። ማሊ፣ ቡርኪና ፋሶን ኒጀርን እቲ ዞባዊ ሓይሊ ዘምጽኦ ፋይዳ ከም ዘየለ ብምውቃስ፣ መሳርሒ ግዳማውያን ሓይልታት ኮይኑ ምጽንሑ እየን ዝወቕሳ። ሰለስቲአን ሃገራት ሽበራን ግዳማዊ ምትእትታውን ብሓባር ንምቅላስ ጸጥታዊ ስምምዕ ምኽታመን ዝዝከር እዩ። እተን ሃገራት ምስ ፈረንሳ ዘተኣሳስረን መቐጸልታ መግዛእታዊ ሓድግታት ዝኾነ ጸጥታዊ፣ ዲፕሎማስያውን ቁጠባውን ዝምድናታት ናይ ምስራዝ ስጉምቲ ይወስዳ ከም ዘለዋ ይፍለጥ። ኣብ ኣሜሪካ ዋንነት ብሕታዊ ብረት ዝጠንቁ መጥቃዕትታት ንምግታእ ስጉምቲ ክውሰድ ተወሳኺ ጻውዒት ቀሪቡ። እዚ ዝተገልጸ ብ6 ታሕሳስ ኣብ ከተማ ላስ ቬጋስ ኣብ ቀጽሪ ዩኒቨርሲቲ ብዝተፈጸመ መጥቃዕቲ ብረት ብውሕዱ ሰለስተ ተምሃሮ ከም እተቐትሉን ሓያሎ ካልኦት ከም ዝቖሰሉን ኣብ ዝተቓልሓሉ እዩ። እቲ መጥቃዕቲ ኣብ መደቀሲ ተምሃሮ ከም እተፈጸመ ዝጠቕሱ ሰብ መዚ ክፍለ ሃገር ኔቫዳ፣ ነቲ መጥቃዕቲ ከም ዝፈጸመ ዝተጠርጠረ ኣብ ክሊ ዕድመ 60ታት ዝርከብ መምህር ፖሊስ ብዝተኮሶ ጠያይቲ ከም እተቐትለ ሓቢሮም። ኣብዚ ዓመት እዚ ብመጥቃዕቲ ፈኲስ ብረት ናይ ዝተቐትሉ ሰባት ቁጽሪ ምስ ናይ ዝሓለፈ ዓመት ክነጻጸር ከሎ ከም ዝወሰኸ ጸብጻባት ጸጥታ ኣሜሪካ የነጽሩ። ኣብ ቀዳሞት 10 ኣዋርሕ ናይ 2023 ኣብ ሓደ እዋን ካብ ኣርባዕተ ንላዕሊ ሰባት ዝተቐትሉሉ 520 መጥቃዕትታት ከም እተፈጸመ ዝጠቕሱ ጸብጻባት፣ ህይወት ልዕሊ 620 ሰባት ከም እተቐዝፈ ይሕብሩ። ብተመሳሳሊ፣ ክሳብ ምዝዛም ዝሓለፈ ወርሒ ጥቅምቲ፣ 35,275 ሰባት ምስ ዋንነት ብሕታዊ ብረት ብዝተኣሳሰር መጥቃዕትታት ከም እተቐትሉ ዝሕብሩ ጸብጻባት፣ ዕለታዊ 118 ሰባት ክቕተሉ ምጽንሖም የነጽሩ። ኣሃዱታት ጸጥታ ኮሎምቢያን ብራዚልን ኣብ ጫካታት ኣማዞን ብዘካየድዎ ሓባራዊ ስርሒት ኣብ ዘይሕጋዊ ዕደና ክነጥፋ ዝጸንሓ ማእከላት ኣዕንዮን። ሰብ መዚ ጸጥታ ክልቲአን ሃገራት በቲ ስርሒት ኣብ ዓመት ክሳብ 1.5 ሚልዮን ዶላር ዝግመት ክቡር ማዕድናት ክዕድን ዝጸንሐ ኣስታት 20 ማእከላት ካብ ስራሕ ወጻኢ ከም ዝገበሩ ኣፍሊጦም። በቲ ዘይሕጋዊ ዕደና ወርሓዊ ልዕሊ 100,000 ግራም በካሊ ባእታ ባዚቃ ማለት ሜርኩሪ ናብ ወሓይዝን ኣፍላጋትን እናተጸንበረ ከቢድ ማያዊ ብከላ ከስዕብ ምጽንሑ እቶም ሰብ መዚ ጸጥታ ኣረዲኦም። ጫካታት ኣማዞን ዝርከበን ብራዚል፣ ቦሊቪያ፣ ኮሎምቢያ፣ ኤኳዶር፣ ፔሩን ቬኔዙዌላን ዝርከበን ሃገራት ደቡብ ኣሜሪካ ዘይሕጋዊ ንጥፈታት ዕደና፣ ሕርሻን ካልእን ብምቁጽጻር ውሕስነት ናይቲ ጫካታት ንምርግጋጽ ተረርቲ ስጉምታት ክወስዳ ከም እተረዳድኣ ዝዝከር እዩ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ቀረብ እኹልን ውሑስን ደም ትካላት ጥዕና ካብ ወለንታውያን ለገስቲ ንኽማላእ ይስራሕ ኣሎ። ሕርሻዊ መጎሳጎሲ ጽሑፋትን መምርሒታትን ውጽኢታዊ ስለ ዝኾነ ክድፈኣሉ ጻውዒት ቀሪቡ። ኣብ ንኡስ ዞባ ሀበሮ ምጥርናፍ ዓድታት ብዝለዓለ ክድፈኣሉ ከም ዝግባእ ተገሊጹ። መራሕቲ ሩስያን ኢራንን ኣብ ትግባረ ኣቐዲሞም ዝኸተምዎ ኩሉ መዳያዊ ስምምዓት ዘትዮም። ህዝባዊት ሪፐብሊክ ቻይናን ኤውሮጳዊ ሕብረትን ቁጠባዊ ዝምድንኦም ንምምዕባል ተዘራሪቦም። ቱርክን ግሪኽን ሓርፊፉ ዝጸንሐ ዲፕሎማስያዊ ዝምድነአን ንምምሕያሽ ክሰርሓ ተሰማሚዐን። ንሎሚ ዓርቢ 8 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ።